ኤርትራዊ ተቀዳማይ ቀደም ብሽክለታ ቢንያም ግርማይ ምስ ሓዳስ ክለቡ NSA ናብ ዝገበሮ ቀዳማይ ውድድሩ ተዓዋቲ ቀዳማይ መድረኽ ውድድር ቮርታ ኣላ ኮሚኒታት ቫሌንሲያና ኮይኑ ተዓዊቱሎ። ኣብዚ ከም በዓል ሬምኮ ኤቨንፑልን ማት ፔደርሰንን ዝኣመሰሉ ብሉጻት ተወዳደርቲ ዝወዳደሩሉ ዘለዉ ውድድር ቢንያም ግርማይ ኣብ ቀዳማይ መድረኹ ምዕዋቱ ዓመተ 2026 ብዓወት ጀሚርዋ እዩ ዘሎ። ቢንያም ግርማይ ድሕሪ ውድድር ንዓወቱ ኣመልኪቱ ኣብ ዝሃቦ መግለጺ ብቕንዕና ክዛረብ እንድሕር ኮይነ ናብዚ ዓወት ንኽበጽሕ ልዕሊ 1 ዓመት ይወሲድለይ። ዝሓለፈ ዓመት ብዙሕ ተሸጊረ ብዙሕ ግዜ ካልኣይ ደረጃ ሒዘ እሱ ግን እኹል ኣይነበረን። በዘነ ሕጂ ዓወት ከዓ ኣመና ሕጉስ እየ ዘለኹ ነዛ ዓመት እዚኣ ንቕድሚት ንኽደፍእ ድማ ምትባዕ ዝኾነኒ ድሕሪ ምባል ተዳልዩ መጺኡ ምህላው ተዛሪቡ። መንግስቲ ኣውስትራልያ ምስቲ ኣብ ክልል ትግራይ ኣጋጢሙ ዘሎ ኩነታት ብዝተሓዝ ዜጋታቱ ናብ ኢትዮጵያ ኣብ ዝገሸሉ እዋን ናብቲ ክልል ንኸይገሹ ናይ ምኽሪ መጠንቀቕታ ኣውፅኡ። ኣብቲ ኣውፅዎ ዘሎ ናይ ምኽሪ መጠንቀቕታ ድማ ኩነታት ፀጥታ እቲ ክልል ብውሕድ መጠን ወይ ድማ ብቁልጡፍ ክለዋወጥ ይኽእል እዩ ብምባል ዜጋታቱ ናብ ትግራይ ንኸይጓዓዙ ኣይትጉሹ ዝብል ምኽሪ ኣውፅኡ ዘሎ። ብጀካ ኣይትጉሹ መንግስቲ ኣውስትራልያ ኣብዚ እዋን ኣብ ትግራይ ዝርከቡ ዜጋታቱ ብዝቐልጠፈ መልክዕ ብዝከኣሎም ክወፁ እውን ኣተሓሳሲቡ ዘሎ ኮይኑ እንድሕር ፀጥታዊ ኩነታት ኣብ ሓደጋ ወዲቑ ድማ ናይ ኣምባሳደር ቆንስል ኣብቲ ዞባ ክተሓባበሮም ክጽግሞም ምዃኑ ብምግላጽ ሕጂ ግዜ እንከለዎም ተኻኢሉ እንከሎ ንኽወፅኡ ጻውዒት ኣቕሪቡ ዝርከብ። ኣውስትራልያ ኣብዛ ኣውፅኣቶ ዘላ ናይ መገሻ ምኽሪ ብጀካ ምስ ክልል ትግራይ ብዝተሓዝ ብሓፈሻ ምስ ኢትዮጵያን ብዝተሓዝ ኣውፅኣቶ ኣብ ዘላ ምኽሪ ዜጋታታ ናብቲ ንኤርትራን ኢትዮጵያን ዘዳውብ ከባቢታት ንኸይንቀሳቐሱ እውን ምኽሪ ሓዘል መጠንቀቕታያ ይሕሊፋ ዘላ። ብጀካ እውን ኣውስትራልያ ዜጋታታ ብጀካ ናብ ዶባት ኤርትራ፣ ናብ ዶባት ሱዳን፣ ደቡብ ሱዳን፣ ኬንያን፣ ሶማልያን እውን ከይንቀሳቐሱ ብምሕባርያ እቲ ከባቢ ምስ ውሽጣዊ ጎንፂ ግብረ ሽበራ ምጭዋይ ከምኡ ድማ ሲቪላዊ ዘይርግኡነት ብዝተሓዝ ናይ ፀጥታ ፀገማት ከጋጥሞ ይኽእል እዩ ብምባልያ ምኽሪ ኣመሓላሊፋ ትርከብ። ኣብ ውሽጢ ኢትዮጵያ ድማ ናብ ክልላት ኣምሓራ፣ ቤንሻንጉል ጉሙዝን ጋምቤላን ከምኡ ድማ ናብ ሰሜናዊ ከባቢታት ክልል ኦሮሚያ ዜጋታታ ከይንቀሳቐሱ እውን ኣውስትራልያ ኣብታ ኣውፅኣቶ ዘላ ናይ ምኽሪ መጠንቀቕታ ሓቢራ ዘላ። ዓለም ለኻዊ ትካል ተሓላቒ ሰብኣዊ መሰላት ሂማን ራይት ዎች ናብ ዓመተ 2025 ዝነበረ ኩነታት ኣመልኪቱ ብዛዕባ ኤርትራ ዘርጊሕዎ ኣብ ዘሎ ሓፂር ጸብጻብ ኣብ ኤርትራ ለውጢ ኣይረኣኹን ክብል ገሊጹ። ሂማን ራይት ዎች ኣብቲ ኣውፅዎ ዘሎ መግለጺ ኤርትራ ኣብ ዝሓለፈ 3 ዓሰርታት ዓመታት ኣሽሓት ናይ ፖለቲካ እሱራት ከም ዘለዋ ብምግላጽ ንኹሎም ክትፈትሕ ጻውዒት ኣቕሪቡ እዩ ዘሎ። እቲ ትካል ኣብ ጸብጻቡ ቀጺሉ ኣብ ኤርትራ ናጽነት ፕረስ፣ ናጽነት ሓሳብካ ምግላጽ፣ መሰል ሃይማኖትን ምእካብን ሓዊሱ መሰላት ህዝቢ ምዕፋን ቀጺሉ ኣሎ ክብል እንከሎ ንብዙሕ ካብ ክፋል ህዝባ ዝኾነ ሰራዊት ድማ ኣብ ዘይተገደበ ወተሃደራዊ ኣገልግሎት ጸሚዳ ኣላ ኢሉ። ኣብ መንጎ ኤርትራን ኢትዮጵያን ዝነበረ ወጥሪ ድማ ብፍላይ ኢትዮጵያ ናብ ባሕሪ ንምብጻሕ ብቐጻሊ ጻዕሪ ተካይድ ኣብ ዘላትሉ ግዜ ተጋዲዱ እዩ ዘሎ ክብል እንከሎ ኤርትራውያን ስደተኛታት ድማ ኣብ ሱዳን ብሰንኪ ዘጋጠመ ኩናት ኣደዳ ዳግማይ ስደትን ምፍንቓልን ከም ዝኾኑ ኣብ ኢትዮጵያ ድማ ብፍላይ ኣብ ኣዲስ ኣበባ ኣደዳ ማእሰርቲ ክኾኑ ተገዲዶም እዮም ብምባል እውን ብዛዕባ ካብ ኤርትራ ወጻኢ ንዘለዉ ኤርትራውያን ስደተኛታት ንዘጋጥሞም ኩነታት ኣመልኪቱ እውን ኣብ ጸብጻቡ ኣስፊሩ እዩ ዘሎ። ከም ዝፍለጥ እዚ ትካል ዓመታዊ ብዛዕባ ኤርትራ ለውጢ ኣይተረኣየን ብምባል መግለጺ ዘውፅእ ኮይኑ ብወገን ኤርትራ ድማ እቲ ዘውፅኦ ጸብጻባት ፖለቲካዊ ኣጀንዳ ዘለዎ ካብ ሓቂ ዘረሓቐን ኣባይታ ዘየለን እዩ ብምባል ግብረ መልሲ ክወሃቦ ጸኒሑ እዩ። ኣብ ሃገረ ደቡብ ሱዳን ፕሬዝደንት እቲ ሃገር ሳልቫኪር ሚያርዴት ኣብ ወርሒ ታሕሳስ ክካየድ ተመዲቡ ዘሎ ምርጫ እቲ ሃገር ንምድላው ነቲ ምርጫ ኣመልኪታ ምቅራባት ትገብርን ዝርባት ትገብርን ወግዓዊት ኮሚቴ ኣብ ዘቆመሉ ሓደ ብሂወት ዘየለ ቅድሚ 5 ዓመታት ዝዓረፈ ውልቀ ሰብ ሽመት ከም ዝሃበ ድሕሪ ምግላጹ ክልተ ላዕለዎት ተሓጋገዝቱ ካብ ስርሖም ከም ዘባረሮም ተገሊጹ። መሰረት እቲ ወፂ ዘሎ ዜና ከም ዝሕብሮ ድማ ብዕለት 30 ናይ ዝሓለፈ ወርሒ ጥሪ ፕሬዝደንት ደቡብ ሱዳን ሳልቫኪር ንሓደ ስቴዋርድ ሶሮባ ቡድያ ዝበሃል ኣባል ናይታ ንዝመጽእ ምርጫ ኣመልኪታ ዘተ እትገብር ኮሚቴ ገይሩ ብምምራጺኡ ሽመት ሂብዎ ዝነበረ። ይኹን እምበር ሽም ናይቲ ውልቀ ሰብ ዕላዊ ምስ ኮነ ማዕከና ዜና ውሽጢ ዓዲ እቲ ኣባል ተቃዋሚ ውድብ ዩናይትድ ዴሞክራሲያዊ ሰልፊ ማለት እቲ ስልጣን ዝተዋሃቦ ስቴዋርድ ሶሮባ ቡድያ ዝበሃል ውልቀ ሰብ ቅድሚ 5 ዓመት ኣቢሉ ዝሞተ ከም ዝኾነን ብሂወት ከም ዘየለንን كزاربالو زترايا
اتفصامي ام محبراو مراخبيتات زراب زعبا خوينو قال دما ملاقص كغبرو دحر مجمارم ات بريزيدنت سوغم تخوست تقديدو نخلته لعلوت حقاقستو مسمرات ات بهيوت زيلا ابال تقاوام سلفي بزت حاس كاب سلطانم يو اباري روام نزي مبرار املكيتو بوصي ابزلو علاو مغلص منغست دو سودان دما بريزيدنت سالفاكير نصحافي بريس دافيد امور ماجور كومدما ام حداري بريزيدنتاو غودايات فالنتينو دهل ملوت كاب سلطانم اليوم علي يزبل كابز وصاي ግን ዝርዝር حبريتا ايتو هابن الله بزعبتي قد محموشت عامتات ميتو خنسو نغدايات مرጫ نزته اب تمرح كوميته زتمرص ولقسب بزملكت دما حده كابتم تباررم زلو قدم مبرارو ابزهاو مغلصي بريزيدنت سالفاكير ابالات نايتا كوميته كوخون يخول يم تباهيلم بركز بولو اشمات كم استقربولن كابኦም دما مريصو سلطان كم زهابن كغلصن كلو بزعباتهم اشمات دقيق زخونه مرمرا زي مغبار دما زطعس يبمبال قبو مرمرا زي مغبارو اتجيغا كغاطم اخيلي يلو يخون امبر اتي نزجيغا زفصم ولقسب ازي تحاغازي ايطوسن سلف نايت قدم حموشت عامتات زموته تقاوم سلف زخونه يونايتد ديموكراسياوي سلف بوغنو بزعبه زغداي زخونه مغلص ايهابن الله اتانا سلف زملكت زتن خدغبر زتمرصت كوميته تسلف بسلامو منقد خغبرن زتفلالي وغنات كتزراربيني حلافنات زتوهبا اتي قدم حموشت عامتات زموته ابزا كوميته بهيوت زيلون كله زتمرص جازراب كوين زلو بوديا بوغنو اب 2018 اب استختمه نوغ حد اتهاجر زبقعه سمع سلام كاب زفرمو ابالات تقاومتي سلفي نيرو بدو السودان زنبره وقع حد اب 2018 بسمع سلام كم زقارص كونت تغبره كمون ناي حبرت منغست كونت تفطره اتي اكل ناي تحبرت زنبره مرحي تقاوم سلفي زخونه مكتل بريزيدنت ريك مشار ابزوان اب ناي غزا محيور زلو بمخانو اتي اب تحساس ككاز دل زلو مرጫ አጣራጣሪ ኮይኒ የዘረከብ ገለ ከባቢታት ናይ ተሃገርካ አመንጎ ደገፍተ ናይ ክልቲኦም ወገናት ዝኾኑ ኃይልታት ግጭት ከጋጥም ብምርአዩ እታ ሃገር ደጊማ ናብ ውግእ ሓድሕት ከይተኣቱ ስግኣት ማሕበረሰብ ዓለም እዩ نحجز تدالو الزيناتات ازينيرو بكالك سب نرغب سلام نعخم